سلام كما تخونو زي خبركم تخاتلتي إريتريان ميديا نتورك أرستا زينا بمقدم نحجي استدالوا زينا وشتن وزان نقرب لكم بيتروس منقسن سليمان عثمان عبدانينا سنة مكتتال أب موشب مع كلا زواجاش باركا بستقبر مرمراتات حموشت زيقاتات بكورونا فيروس ملكافهم ترقاقيسو كوليج مهندسنا تكنولوجين لومي إسفان سلستان تكمتي سلستميتن سوسان شدشتان تمهارو بديجرن ديبلومانا مريقون عبد الزوبا سيميناوك إيه بحري ملكفتي HIV نمنكاي عتب سراحي كاير كم زولة تقليتون عبد زوبا قاش باركا نو الزوبا لعلاي قاش سلستا حدستين نايمة بقاتا أبيات تمرتي هنا تسألوا أب من محدار كبابي في شيء مرارا نو زبا جندع بونن جيسون زلمعو أبنتاوين حارستوت تسقاتات ماين مريتن نايت كبابي تتقيمهم مهرتهم كعبيو ينطفو كم زلو قليتهم منغست شوادن أب سبورتاون بهلاون نطفتات كساب 300 سبات كابو فقيدو بريزيدنت ليبانوس ميشيل عون نسعد الحريري داغمايك قدامي مينستر كوينو كغلغل مزيزو عب فرنسا وشت 24 ساعات العلي 42,600 حدش ملكفت كورونا فيروس تمزجيبون بسنكي لبدا كورونا فيروس العلي فرق اي مزجبات ناشتون مع كولتن تكالات اوروبا ناي متفاش حدقا انت لاليوان كم زلت حبيرون اوروبا حبرتن بريطانيا مسرح موصا بريطانيا زملكت ناي 4 معلتات ركب جميروم إيران التكايدو زلا عمتاوي وتادرو لمد فتنة صار ميسايل كتقبر كم التغلي قلت علو أب زوبا قاش بركا بزركب موشب مأكلات مع العسران كلتن تقمت بستقبرنا لابراتور مرمراتات حموش تزيقاتات بكورونا فيروس ملكافهم ترقاقيتهم زوم زيقاتات كلته أب موشب مأكل أديبرا كلته أب موشب مأكل جرمايكا حدد ما أب موشب مأكل حجر تعاقبهم صنحيهم بملؤهم دما أبز حلفك أربع سامنتات بفنو كاب سودان إثيوبيان ستمولسيوم أزي كمزيلم كله تفيروس ترقيبهم أب هوسبيتالات زوباقاش باركا تعاقبهم حكمنا وكنكن كجبر لهم صنحو سلست زيقاتات حاويهم نناب بيتهم تفانيهم بزي مسرت أب إرترا تغلال لا قطري بكورونا فيروس تلخفو زيقاتات كساب لومي 450 شعات بتيح له 391 كابزيوم بستقبر لهم حكم مناو كنكن حاويهم كاب هوسبيتال زي تفانو قانون كله 66 دما جنا أب هوسبيتالات تعاقبهم يركبهم أب ماي نفحي تركينو زركب كوليج مهندسنا تكنولوجين لعلو التكالات تمرتي إرترا قطعتات مكلخال كوفيد 19 تقتيلا بمسرة كايدو زلوا سنة سرعات ممرقتا مبال 10 سلسة زوريا لومي 23 تكمتي 366 تمهارو بديجرن ديبلومانا مريقون بمعرق ديجر استمرقوا 129 تمهارو بعودتات مهندسنا سنة قمم مهندسنا كمبيوتر مهندسنا سنة هنسا مهندسنا إلكتريكن إلكترونيكسن ميكانيكاوي مهندسنا عدنا مهندسنا ممسراح معدنات كومون مهندسنا سنة بحريوم تمرتم زازيموم بدبلومات استمرقوا 337 تمهارو دما بعودتات تكنولوجي سنة قمم تكنولوجي كمبيوتر تكنولوجي مرببات كمبيوتر تكنولوجي سنة هنسا تكنولوجي قياسان ندفن تكنولوجي مراقبيتات تكنولوجي إلكتريك تكنولوجي إلكترونيكس تكنولوجي تشكركرتي تكنولوجي مزحاليتات تكنولوجي عدنا كومون تكنولوجي سنة بحريز تمهريم دين نايت كوليج دكتور كحساي نقصة عبد اسمعو قال عبد زحلفة كل عامتات بستجبرت صعري عبد نفس وقف عودة مرتي بقعته زحلوه بيت فتنن بيت عيون بمودادو عقدمو عبد كل حساب ترايز تمركز زنبرة أجبابا مهارة عبد زوان زي بجبرز تدقف قينو كم زل بريون نتمرقتي عبزت معلالة فما الاختدماء دكتور كحساي ببوما يوم عبد هنسات هاجر بتوفاينت كواسون قلاس تراكت صوت تلابيون عبد كلتاشنا 4 عبد تحت صلال انستيتيوت تكنولوجي إيرتراس تمسرته كوليج مهندسنا تكنولوجين زاقيت 5630 تمهارو عامل ريقو كمزرلو سنداتو ينتصر أب زوبا سمينا وقعي بحري قنتي حمام بحافشات محللفت حمامات دما بفلاي نمكتاء زكايت زلو تعري حدش ملكفتي HIV نمكلخال زي سلاسل زلو وهد عيو زمسجن وتسيتي ركبو كم زلو أب جنفر منسترت عنا حلافي مقصار HIV إيدسن بتصوتاو ركب زم محللف حماماتن أتو روبيل أرون قليتوم بمسرت حبريتا أتو روبيل أبزو وانزي أبت زوبا زركبات كالات عنا بقع عقم سبن مسارحيتاتن عاتقا سلزلوا هوسبيتالات باتع جندعان أفعبتن دما متن HIV أب دم زلكع ناوتي تواريد اللم بمهلاو
ኣብቲ ዝካየድ መደባት ርኡይ ኣስተዋጽኦ ይገብራ ከም ዘለዋ ክፍለጥ ተኻኢሉሎ ኣፍልጦ ናይቶም ነቲ ቀዛፊ ሕማም ተቓላዕቲ ዝኾኑ ክፋላት ሕብረተሰብ ክብ ንምባል ናይ ባህሪ ለውጢ ንኸምጽኡ መከላኸሊ ንኽጥቀሙን ቀጻል ጎስጓሳት ከም ዝካየድ ዝሓበረ ኣቶ ሮቤል ኣብ ነፍሲ ወከፍ 2 ዓመት ኩነታቶም ንምግምጋም ብሚኒስትሪ ጥዕና መጽናዕቲ ከም ዝግበር ኣረዲኡ ኣብዚ ዓመት እዚ ኣብቲ ዞባ መጠን መልከፍቲ ዳርጋ ብኣስታት 900 ነኪ እኳ እንተሎ ነቲ ተረኺቡ ዘሎ ገዝጋስ ዘራጉድ ቅድመ መልከፍቲ ዝወሃብ መድሃኒት ንምትእትታው ቦታ ተመሪጹን ስልጠና ተዋሂቡን ከም ዘሎ ኣብርሂቡ መልከፍቲ HIV ኤድስ ብደረጃ ዞባ ሰሜናዊ ቀይሕ ባሕሪ ትሕቲ 0.5 ሚእታዊት ከም ዝኾነ እቲ ዝተረኽበ ሓበሬታ የነጽር ኣብ ዞባ ጋሽ ባርካ ንዞባ ላዕላይ ጋሽ 3 ሓደስቲ ናይ መባእቲ ኣብያተ ትምህርቲ ይህነጽ ኣለዋ እዘን ኣብ ምምሕዳራት ከባቢ ደበሮ ሓሰን ዶባን ቢልዮናይን ዝህነጻ ዘሎ ኣብያተ ትምህርቲ ዝርግሓ ኣብያተ ትምህርቲ ብምስፋሕ ዜጋታት ኣብ ቀረብኦም መሰረታዊ ኣገልግሎት ትምህርቲ ዝረኽብሉ ባይታ ንምፍጣር ብዝወፀ መደብ ዝሰላሰላ ዘለዋ ኮይነን መስርሕ ህንጸተን ኣብ ደረጃ ምዝዛም ከም ዝበጽሐ ተሓቢሩ እተን ኣብያተ ትምህርቲ ነፍሲ ወከፈን 4 መምሃር ክፍልታትን ሓደ ቤት ጽሕፈትን ከም ዘጠቓልላ ኣካየዲ ስራሕ ምምሕዳር ንዞባ ላዕላይ ጋሽ ኣቶ ገብረ መድህን ኪዳነ ገሊጹ ኣብቲ ንዞባ ካብ መባእታ ክሳብ ካልኣይ ደረጃ 45 ኣብያተ ትምህርቲ ኣብ ንጡፍ ኣገልግሎት ይርከባ ኣብ ምምሕዳር ከባቢ ፍሸይ ምራራ ንዞባ ጊንዳዕ ቡኑን ጌሶን ዘልምዑ ኣብነታውያን ሓረስቶት ጸጋታት ማይን መሬትን ናይቲ ከባቢ ተጠቒሞም ምህርቶም ከዕብዩ ይነጥፉ ከም ዘለዉ ገሊጾም ንሳቶም ንኤሪና ብዝሃብዎ ሓበሬታ ከባቢኦም ጠሊ ዘለዎ ጥራይ ዘይኮነ ምስ ክራማት ከበሳን ባሕርን ዝናብ ስለ ዝረክብ ኣትክልቶም ዓመት ሙሉእ ብዘይስክፍታ ከም ዘስትዩ ሓቢሮም ኣብ ጀራዲኖም ዝርከብ ብርክት ዝበለ ኣትክልቲ ቡን ኣብ ደረጃ ምፍራይ በፂሑ ከም ዘሎ ዝጠቐሱ ወሃብቲ ርእይቶ ማዕረ ማዕሪኡ ፍረታት ኣሕምልቲ ከም ዘልምዑ ጽቡቕ ተስፋ ረኺቦምሉ ከም ዘለዎ ኣብርሂቦም ዘካይድዎ ዘለዎ ልምዓት ጀራዲን ምስባሕ ጥሪትን ቀዋሚ መንበሮ ንኽህልዎም ኣተባቢዕዎም ከም ዘሎ ብምሕባር ድማ ምክትታልን ደገፍ ክኢላታት ሕርሻን ከይፍለዮም ተማሕጺኖም ኣብ ዜና ወጻኢ መንግስቲ ሽወደን ኣብ ስፖርታውን ባህላውን ንጥፈታት ክሳብ 300 ሰባት ክእከቡ ፈቒዱ ኣብ ስፖርታውን ባህላውን ጽምብላት ተፈቒዱ ዝነበረ ናይ 50 ሰባት ምትኽኻብ ናብ 300 ሰባት ክእከቡ ዘፍቅድ መምርሒ ክብ ከም ዝበለ ቀዳማይ ሚኒስተር ሃገር ሓቢሩ እቲ ዝተፈቐደ ምትኽኻብ ስፖርታዊ ንጥፈታት ኮፍ ኢልካ ትዕዘቦ ባህላዊ ምርኢት ከምኡውን ሙዚቃዊ ቲያትራትን ሲነማታትን ዘጠቓልል ኮይኑ መምርሒታት ማሕበራዊ ምርሕሓቕ ኣብ ግምት ዘእተወ ክኸውን እዩ ኣካየድቲ ናይዚ ንጥፈት ሓላፍነት ክስከሙ ድልውነቶም እኳ እንተረጋገጹ ነፍሲ ወከፍ ሰብ በብወገኑ ሓላፍነት ክስከም ከም ዝግባእ ሚኒስተር ባህልን ስፖርትን ሽወደን ኣዘኻኺራ ንለይታዊ ትልሂታት ብዝምልከት መምርሒታት ግን ከምቲ ናይ መጀመርታ ምህላውን ልዕሊ 50 ሰባት ክእከቡ ከም ዘይፍቀድን ሚኒስተር ውሽጣዊ ጉዳያት ሽወደን ሓቢሩ ፕሬዝደንት ሊባኖስ ሚሸል ዖን ንሰዓድ አልሐሪሪ ዳግማይ ቀዳማይ ሚኒስተር ብምዃን መንግስቲ ክቕውም ትማል 22 ጥቅምቲ መዚዝዎም ቅድሚ ዓመት ብዝተላዓለ ህዝባዊ ናዕቢ ካብ ስልጣኑ ዝተኣለየ ቀዳማይ ሚኒስተር ሰዓድ አልሐሪሪ ብኣባላት ባይቶታ ሃገር ልዑል ደገፍ ረኺቡ እኳ እንተሎ ነቲ ሃገር ካብቲ ኣጋጢሟ ዘሎ ቁጠባውን ፖለቲካውን ቅልውላውን ምንጋፍ ኣብ ሓፂር እዋን መንግስቲ ንምቋም ክሽገር ከም ዝኽእል ምስቲ ሃገር ቅርበት ዘለዎም ተንተንቲ ይሕብሩ ቀዳማይ ሚኒስተር ሰዓድ አልሐሪሪ ዝምስርቶ መንግስቲ ንሊባኖስ ኣጋጢሙ ዘሎ ቁጠባዊ ውድቀት ተደራራቢ ሃገራዊ ዕዳ ልዑል መጠን ብልሽውና ለብዒ ኮሮና ቫይረስ ኣብ ዝሓለፈ ወርሒ ኣብ ወደብ ቤይሩት ዘጋጠመ ህይወት ልዕሊ 200 ሰባት ዝቐዘፈ ነትኩን ንምሕዋይ ከቢድ ብድሆታት ይጽበየ ከም ዘሎ ይገልጽ ፕሬዝደንት ሚሸል ዖን ኣቐዲሙ ዝመዘዞም 3 ቀዳሞት ሚኒስተራት መንግስቲ ከቕሙ ብዘይምኽኣሎም ሊባኖስ ኣብ ከቢድ ፖለቲካዊ ቅልውላው ተሸሚማ ምጽንሓ እዩ ዝሕበር ብሰንኩ ዝተፈጠረ ፖለቲካዊ ባዶሽ ድማ ንሃይማኖታዊ ፖለቲካውን ቁጠባውን ፍልልያት እቲ ሃገር ኣዕሪግዎ ከም ዘሎ ይፍለጥ ወዲ 50 ዓመት ሰዓድ አልሐሪሪ ካብ 2009 ንሰለስተ ተኸታተልቲ መንግስታት ሊባኖስ ከም ዝመርሐ ይፍለጥ ኣብ ፈረንሳ ኣብ ዝሓለፈ 24 ሰዓታት ልዕሊ 42600 ሓድሽ መልከፍቲ ኮሮና ቫይረስ ከም ዝተመዝገበ እዚ ድማ እቲ ለብዒ ኣብታ ሃገር ካብ ዝኽሰት ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ መጠን ምዃኑ ተገሊጹ مزي حدش ملكفتي تدميرو عبد فرنسا بكورونا فيروس نايس تلخفوز تقلال قطري ناب 1 مليون كجماجم من كله لعلي 34 شح كم زموتو صبصبات ينتصرون
መንግስቲ ፈረንሳ ለብዒ ኮሮና ቫይረስ ንምቁፅጻር ትማሊ 22 ጥቅምቲ ኣብ ዘውፅኦ መምርሒ ካብ ሎሚ ዓርቢ ፍርቅለይቲ ጀሚሮም ነበርቲ ከተማ ፓሪስን ካልኦት 8 ዓበይቲ ከተማታትን መሰረታዊ ጠለባት ንምዕዳግ ናብ ቦታ ስራሕ ንምውፋርን ንህፁፅ ጥዕናዊ ረድኤትን እንተዘይኮይኑ ካብ ኣባይቶም ከይወፁ ትእዛዝ ኣመሓላሊፉሎ በዚ ሓድሽ ትእዛዝ መሰረት ካብ 67 ሚልዮን ጠቕላላ ብዝሒ ህዝቢ ፈረንሳ እቲ ልዕሊ 46 ሚልዮን ካብ ኣባይቱ ከይወፅእ ትእዛዝ ተመሓላሊፉሉ ከም ዘሎ እዩ ዝቃላሕ ዘሎ ብኻልእ ወገን እስጳኛ ልዕሊ 1 ሚልዮን መልከፍቲ ኮሮና ቫይረስ ዝተመዝገበላ ቀዳሚቲ ኣባል ኤውሮጳዊ ሕብረት ከም ዝኾነት ጸብጻባት ጥዕና ሓቢሮም ብመሰረቶም ጸብጻባት ኣብታ ሃገር መጠን መልከፍቲ ኮሮና ቫይረስ ብፍላይ ኣብ ዝሓለፈ 6 ሳምንታት ብናህሪ ክዛይድ ከም ዝጸንሐ ተፈሊጡ ኣብታ ሃገር ኣብ ዝሓለፈ 24 ሰዓታት ልዕሊ 20,000 ሓድሽ መልከፍቲ ከም ተመዝገበ ዝሕብሩ ጸብጻባት በቲ ቫይረስ ተለኺፎም ህይወቶም ናይ ዝሰኣኑ ጠቕላላ ቁፅሪ ድማ ልዕሊ 34,500 ከም ዝበጽሐ የረዱ መንግስቲ እስጳኛ ነቲ ለበዳ ንምቁፅጻር ኣብ ዝተፈላለያ ከተማታት ማሕበረ ቁጠባዊ እገራታት ኣውጅ እኳ እንተሎ ናህሪ መልከፍቲ ግና ክጎድል ከም ዘይተረኣዩ ዝሕበር ዘሎ ሓያሎ ሃገራት ኤውሮጳ ኣጋጢሞን ንዘሎ ካልኣይ ማዕበል መልከፍቲ ኮሮና ቫይረስ ዳግማይ ተሪር እገራታት የጽንዖ ከም ዘለዎ ይፍለጥ ኣብ ኤውሮጳ ኣስታ 7.8 ሚልዮን ሰባት ብኮሮና ቫይረስ ክልከፉ እንከለዉ ልዕሊ 245,000 ድማ ከም ዝሞቱ ጸብጻባት የነጽሩ ብኻልእ ወገን ኣብ ደቡብ ኣፍሪካ ብሓፈሻ ኣብ ዞባ ምዕራብ ኬፕ ድማ ብፍላይ መጠን ለብዒ ኮሮና ቫይረስ ብኣዝዩ ኣሰካፊ መጠን ዛይዱ ከም ዘሎ ተሓቢሩ ብመሰረት ሚኒስትሪ ጥዕና እታ ሃገር ኣብ ዝሓለፈ 7 መዓልታት መጠን ሓድሽ መልከፍቲ ብ9.1 ሚእታዊት ኣብ ዞባ ምዕራባዊ ኬፕ ድማ ብልዕሊ 42 ሚእታዊት ዓሪጉሎ መንግስቲ ደቡብ ኣፍሪካ ምምሕዳራት ዞባታት ቅልጡፍ ናይ ምንጻርን ምውሻብን መስርሕ ብምትእትታው ነቲ ለብዒ ንምቁፅጻር ዝኽእል ስጉምቲ ክወስዳ ትእዛዝ ኣመሓላሊፉሎ ብመሰረት ጸብጻባት ጥዕና እቲ ኣብ ዞባ ምዕራባዊ ኬፕ ተመዝጊቡ ዘሎ ልዑል መጠን ለብዒ ኣብ ከተማ ኬፕ ታውን ኣብ ዝርከብ ባራት ብዝተረኣየ ንዝወፀ ቅጥዕታት ዝጠሓሰ ኣገባብ ኣሰራርሓ ምዃኑ እዩ ተሓቢሩ ኣብ ተመሳሳሊ ዜና ብሰንኪ ለበዳ ኮሮና ቫይረስ ልዕሊ ፍርቂ ካብተን ምዝጉባት ንኣሽቱን ማእከሎትን ንግዳውያን ትካላት ኤውሮጳ ናይ ምጥፋሽ ሓደጋ እንጸላልዎን ከም ዘሎ ሓድሽ ዝተኻየደ መጽናዕቲ ሓቢሩ ነተን ትካላት ንምድሓን ቁልጡፍ ስጉምቲ ምስ ዘይውሰድ ኣብ ዝመጽእ 12 ኣዋርሕ ቀጻልነትን ኣብ ምልክት ሕቶ ክወድቕ ከም ዝኽእል ኣብቲ መጽናዕቲ ተጠቒሱሎ ብመሰረት መጽናዕቲ ብገምጋም ሓደ ካብ 10 ንኣሽቱን ማእከሎትን ትካላት ኤውሮጳ ኣብ ከቢድ ዕዳት ሸሚመን ምህላውን ተፈሊጡ እተን ትካላት ንኣስታት 2 ሲሶ ካብ ጠቕላላ ሰራሕተኛታት ኤውሮጳ ዕድል ሽቕለት ክፈጥራ ምጽንሐን ዝጠቐሱ ጸብጻባት ኣጋጢሞን ዘሎ ጥፈሻ ንመጠን ሽቕለት ኣልቦነት ኣህጉር ከዛይዶ ከም ዝኽእል ብኣግኡ ተኣሚትሎ እተን ትካላት ንልዕሊ 9 ሚልዮን ሰባት ናይ ስራሕ ዕድል ከም ዝፈጥራ ጸብጻባት የነጽሩ ኮሮና ቫይረስ በቐሊሉ ክሓዊ ዘይክእል ቁጠባዊ ሳዕቤናት ይኸትል ከም ዘሎ ክኢላታት ክገልጹ ጸኒሖም እዮም ፍልልያቶም ከጽቡቡ ዘይካሉ የአውሮፓ ሕብረትን ብሪጣንያን ንመስርሕ መውጻእ ብሪጣንያ ዝምልከት ናይ 4 መዓልታት ርክብ ከም ዝጀመሩ ተገሊጹ እዚ ኣብ ከተማ ለንደን ዝካየድ ዘሎን ክሳብ 25 ጥቅምቲ ዝቕጽልን ርክብ ላዕለዎት ሰብ መዚ መቐጻልታ ናይቲ ኣብ መንጎ ክልቲኦም ወገናት ንግዳዊ ስምምዕ ንምኽታም ክካየድ ጸንሐ ዲፕሎማስያዊ ጻዕርታት እዩ ዝሓለፈ ሰሙን ዝተኻየደ ተመሳሳሊ ርክብ ብዘይፍረ ድሕሪ ምብታኑ ቀዳማይ ሚኒስተር ብሪጣንያ ቦሪስ ጆንሰን ሃገሩ ብዘይ ንግዳዊ ስምምዕ ካብ ኤውሮፓ ሕብረት ንምውጻእ ክትዳሎ ከም ዘለዋ ይፍሊጡ ንመግለጺ ቀዳማይ ሚኒስተር ጆንሰን ዝተቃወመ ኤውሮፓ ሕብረት ግና ክሳብ መወዳእታ ክጽዕር ምዃኑ ገሊጹሎ ኣብ መንጎኦም ተፈጢሩ ብሰንኪ ዘሎ ገፊሕ ፍልሊ ተሪፈን ኣብ ዘለዋ ክልተ ኣዋርሕ ናይዚ ዓመት እዚ ንግዳዊ ስምምዕ ክኽተም ዘሎ ተኽእሎ ጸቢብ ምዃኑ ክኢላታት ይእምቱ በዚ ድማ ብሪጣንያ ብዘይ ንግዳዊ ስምምዕ ካብቲ ሕብረት ክትወፅእ ከም እትኽእል ነቲ ኩነታት ብቐረባ ዝከታተሉ ወገናት ይሕብሩ ብሪጣንያ ክሳብ መወዳእታ 2020 ምስቲ ሕብረት ክትጸንሕ ናይ መሰጋገሪ ግዜ ተዋሂብዋ ከም ዘሎ ይፍለጥ መስርሕ ምውጻእ ብሪጣንያ ብዙሕ ጻዕርን ነዊሕ ግዜን ክወስድ ከም ዝኽእል ክግለጽ ጸኒሑ ب21 ጥቅምቲ ዓመታዊ ወታደራዊ ልምምድ ዝጀመረት ኢራን ፈተነ ጸረ ሚሳይል ክትካይድ ከም እትኽእል ይግለጽ ኣሎ ኣብዚ ንመዓልታት ከም ዝቕጽል ዝተሓበረ ልምምድ ዝተራቐቐ ሚሳይላት ጸረ ሚሳይላት ሰብ ኣልቦ ነፈርትን ካልእ ኣጽዋርን ቀሪቡ ከም ዘሎ ማዕከናት ዜና ኣቃሊሓን ኢራን ነዚ ገዚፍ ልምምድ ተካይድ ዘላ ንኣስታት 13 ዓመታት ኣብ ልዕሊኣ ጸኒዑ ጸንሐ ናይ ኣጽዋር እገዳ ብ18 ጥቅምቲ ከም ዘብቅዐ ብወግዒ ድሕሪ ምሕባራ እዩ ሚኒስትሪ ጉዳያት ወጻኢ ኢራን ሃገሩ ወታደራዊ ዓቕማን ምጉልባት ሸመተን መሸጣን ኣጽዋር ከተካይድ ምዃና ገሊጹ ይኹን እምበር እቲ እገዳ ክናዋሕ ዝኣወጀት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ክትጽድቕ ጸኒሓላ
ኩل መዳያዊ ዘይምቅዳው ኣሜሪካን ኢራንን ብፍላይ ካብ ዝሓለፈ ዓመት እናኸረረ ከም ዝመፀ ጸብጻባት ይጠቕሱ